ሞትን ህይወትን። ሞትን ህይወትን ክልተ ገጻት ናይዛ ንግዜኡ እንነብረላ ሓሳዊት ዓለም እየን። ሰብ ተወልደ ማለት ሞተ እዩ ዘስምዕ። ሞት ማለት ዘይምህላው፣ ምስ ስቕታን ምጽቃጥን ጌርና እንርድኦ ሰባት ብቑጽሪ ኣዚና ብዙሓት ኢና። የግዳስ እቲ ሓቂ ብመንጽር እዚ ንብሎ ዘለና ጥራይ ዘይኮነ፣ ሰብ፣ እቲ ልክዕ ሰብ ክመውት ከሎ እዩ ዝውለድ። እዚ ጭብጥን ምስክርነትን ዘየድልዮ ፍጹም ሓቂ እዩ። ወዲ ሰብ ናብ ዓለም ክወርድን ክውለድን ከሎ ብምኽንያት ደኣ እምበር ወዝቢ ምጽኣት ኣይመጽኣን ንዓለም። ሰብን ወዲ ሰብን ናብዛ እዋናዊት ድኳኖም ዝኾነት ምድራዊት ዓለም ክመጹ እውን እንከለዉ፣ ብሓይሊ ሞት ስጋ ነታ ዘለኣለማዊት ዝኾነት ህይወቶም ንምጥፋእ ዘይኮነ፣ ብሓይልን ብርትዐን መንፈሳዊ ሓይሎምን ዘይንቕነቕ እምነቶምን ዘለኣለማዊት ህይወት ንምጭባጥን ንምውናንን ጥራይ እዩ እቲ ቅልስ ሞትን ህይወትን። ኣሌክሳንደር ኣብ 1985 ዓመተ ምህረት ኣብ ወርሒ 2 ዕለት 15 እዩ ተወሊዱ። ኣብዚ ፋሚሊ መበል ሻብዓይ ሕሳስ ልደ ናይቲ ስድራ ቤት እዩ። ክዓቢ ከሎ ኩሉ ሻዕ ጽቡቕ ክንክን ናይ ስድራ ቤት ናይ ሕሳስ ልደ ስለ ዝነበረ፣ ኩሉ ሰብ ብፍቕርን ብሓልዮትን የዕብይዎ። ንሱ ድማ ኣብ ትምህርቱ ተገዳሲ፣ ንጎረባብቱ ተኣዛዚ፣ ንስድራ ቤት ድማ ኣፍቃሪ እዩ ነይሩ። ከምኡ ኢሉ ኣብ ኤለመንታሪ ካብ ቀዳማይ ክፍሊ ስጋብ ሻሙናይ ክፍሊ ኣብ ኣማኑኤል ትምህርቲ ቤት ተማሂሩ። ካብኡ ድማ ናብ ደንደን ቤት ትምህርቲ ካልኣይ ደረጃ ናብኡ ሓሊፉ። ከም ኩሉ ሃገራዊ ዜጋ ድማ ግቡኡ ንኽፍጽም ንሳዋ ወሪዱ። ኣሌክሳንደር ምስ ስድራ ቤቱ ኣዝዩ ጽቡቕ ዝምድና፣ ተፈቃርን ሓላይን እዩ ነይሩ። ብዙሕ ግዜ ኣብቲ ናይ ስርሑ ተወፋይነት ዝገብር ነይሩ። ኣብ መጀመርያ ናይ ስድራ ቤት እኳ ብዙሕ ደገፍ ኣይነበሮን። ድሓር ግን ከም ሓቂ ነቲ ሞያ ኣኽቢርና ንዕኡ ክተሓገዝ ዝኽእል ነገራት እናገበርና ኢና ንኸይድ ነይርና። ኣብ መጨረሻ እውን በቲ ናቱ ውጽኢት ናይ ስርሑን ጻዕሩን በቲ ዘበርከቶን ንትምህርቲ ንቻይና ሰዲዶም ን4 ዓመት ተማሂሩ እዩ። ኣብ ከምዚ ህይወት እንከሎ ጽቡቕ ምስ ስድራ ቤቱ ዝምድና ነይርዎ፣ ምስ ኣዕሩኽቱ ጽቡቕ፣ ኣከዳድንኡ ብጣዕሚ ደስ ዝብል፣ ኣቃውምኡ ብጣዕሚ ዝሕሉ፣ ናብ ቬጀቴርያን ምግቢ ዘዘንበለ እዩ ዝበልዕ ነይሩ። ብዙሕ ግዜ ናይ ስጋ ምግቢ ኣይፈቱን እዩ ነይሩ። ጽቡቕ ኮሚኒኬሽን ነይርዎ ምስ ስድራ ቤት። ምስ ሓንቲ ፌቨን ተባህለት ቆልዓ ብዕርክነት ጸኒሖም፣ ድሓር ሓዳር ክገብር እየ ምስ በለ ድማ፣ እቲ ስድራ ቤት ብሓጎስ እዩ ተቐቢልዎ። ምስቲ ሕሳስ ልደ ምዃኑ፣ ምስቲ ኩሉ ኣካይድኡ ሲ፣ ተወለደ ናብርኡ እንተገበረ ጽቡቕ ስለ ዝብል ኣተሓሳስባ ስለ ዝነበሮ ስድራ ቤት፣ ጽቡቕ መርዓ ጌርና ኣብ ሰንበሊኖ ተወዲኡሉ። ድሕሪኡ ክልተ ቆልዑት፣ ሆልዳን ሊንዳን ዝተባህላ ድማ ወሊዱ ንቻይና ከይዱ። ኣብ ቻይና ኣብ ዝጸንሓለን 4 ዓመታት ኣብኡ ቁርተይ ናይ ጥዕና ጸገም ገይሩሉ ነይሩ፣ ግን ብግቡእ ሕክምና ተገይሩ፣ እቶም ኣሕዋተይ ሰዲዶምሉ ኣብኡ ተሓኪሙ ነይሩ እዩ። ካብኡ ግን ደሓን ኮይነ ኣለኹ፣ ሕጂ ጸገም የብለይን። እቲ ዝተገብረለይ ትሪትመንት፣ እቲ ዝተዋህበኒ ናይ ኣመጋግባ ዓይነት እንዳወሰድኩ ጽቡቕ ኣለኹ ኢልና ነይሩ። ድሓር ግን ካብኡ ናይ ብራዚል ዋንጫ ዓለም ነይሩ፣ ንብራዚል ክርኢ ንኩዕሾ እግሪ ን2016 ዓመተ ምህረት ንዋንጫ ዓለም ናብ ብራዚል ከይዱ። ኣብ ብራዚል ኣብ ዝጸንሓለን ክልተ ሰሙናት፣ ሳልሳይ ሰሙን ልክዕ ክኣክል ከሎ ድማ ንሜክሲኮ ከይዱ። ልክዕ እዩ ኣሌክ። ኣብ ገዛ ሕንቁቕ፣ ጥዑም፣ ለጋስ፣ ሕማቕ ነገር ዘይፈቱ፣ ዋላ ኣብ ፋሚሊ ዝኾነ ነገር ጸገማት ተመጺኡ ክሽፍኖ ዝደሊ ሰብ፣ ከምዚ ኣይትበላ፣ ሕማቕ ነገር ክትዛረብ ኣይደልን እዩ። ዋላ ተበዲልካ ከለኻ ክትሽፍኖ ጥራይ ዝደሊ። ካልኣይ ነገር ከኣ ኣሌክሳንደር ከኣ ኣመጋግብኡ ከኣ ከምዚ ናይ ቆልዓ ዓይነት ሕንቆ እዩ ነይሩ ክሳብ እዚ ሕጂ። ከምዚ ፓስቲኒ ገለመለ፣ ባህሪኡ ናይ ቆልዓን ልቦናን ዝተሓዋወሰ እዩ ነይሩ። ዋላ ኣብ ፋሚሊና ሕጂ ካብ ሃገረሰብ ካብ ዓዲ እንድሕር መፅየን ክዳውንቱ ሓቢኡ ኣብቲ ናይ ኣፍ ደገ ገዛና ኣብኡ ሳንጠን ተቐደደ ስሪኦም ገለ ቤተሰብ እንድሕር ርእዩ ኣብኡ የእቱ። ሓደ መዓልቲ ንታሪክ ክኾነኩም ሓትነይ ክዳውንቲ ትሰደልና ካብ ጅዳ። ክዳውንቱ ብምሉኡ ኣኪቡ ንሓንቲ ፋሚሊና ጓል ሓትና ንማማ ሂብዋ። ሳባ ኣብዚ ገዛ ናበይ ከይዱ ክዳውንቲ ናበይ ከይዱ ሓዳስ ንዓይ ደማኽረኒ። ኣነ እየ ንኻልእ ሰብ ከይተልግቡ መእታን፣ ቀስ ጌርክን ማማ ኣነ ምስ ወፃኹ ንገርያ። ትሬቱ ተረኣናዮ ዋላ ሓደ ክዳን የለን፣ ኩሉ ተዋሂቡ። ኣሌክ ለጋስ ጥዑም እዩ ነይሩ። ዋላ ኣከዳድንኡ ዋላ ፅሬቱ እቲ ኢሉ ማይፈቱ፣ ማጋግኡ ፅፉፍ፣ ኣዲኡ ድኸብር ንዓይ ብሕልፊ ክሳብ እዚ ሕጂ ሰዓት ሓወይ መሓዛይ ኩሉ እዩ። ዘጋጠሞ ነገር ኩሉ ዝነግረኒ እዩ። ኣሌክ ንዓይ ፍሉይ እዩ፣ ልዕሊ ደቀይ ድርየ እዩ። ኮይኑ ኸ ድሓን ኣምላኽ በዲሉና እዩ ናይ ኣሌክ። ኣሌክ ንዓይ ኣኮይ ከም ብዝምድና ኣኮይ እዩ፣ ግን ሓወይ እየ ዝብሎ ኣነ። ምኽንያቱ ምስ ኣሌክስ ካብ ኣነ ብንእሽተይ ኣብዚ ገዛ እየ ዓብየ። ኣሌክ እውን ነይሩ ኣብዚ። ካብ ትምህርቲ የምፀኒ፣ ነብሰይ ይሓፅበኒ፣ ክዋ ክኸይድ ከሎ ምስኡ ይኸይድ፣ ምስኡ ኣብቲ ዝስዕስዖ ዝነበረ ይኸይድ። ሕጂ ኣብዚ ሕጂ ግዜ ድሕሪ ናይ ኣሌክ ምስ መፁ የዕሩኽቱ ኩሎም፣ "እዋይ ኬብሮን ዓቢ ወዲ ኮይንካ ቀደም ትዝክሮ ዶ? ኣሌክ ከምፀካ ከሎ ምሳና ኣብ ክዋ" ገለ ኢሎም ይዝክሩኒ። ይወስደኒ፣ ኣብ ከተማ ወሲዱ ኸ ከይብላዕኒ ከይስተየኒስ ኣይመፅን ነይሩ። ከምዚ ሓውኻ ዝገብረልካ እምበር ኣኮይ ክብሎ ኣይክእልን እየ ኣነ ንኣሌክ። ኣውደ ኣመት ክኸውን ከሎ ክዳውንቲ ገዝኣልና፣ በቃ ከምዚ ኣቦኻ ኣዴኻ ዝገብሮ ነገርስ ይገብረልና ነይሩ ኣሌክ። ኣነ ከም ሓወይ እየ ዝገልፆ። ከምዚ ብቻይና እውን ንትምህርቲ ክኸይድ ከሎ ብጣዕሚ ተሰሚዕኒ ኣነ። ብትምህርቲ ምኻዱ፣ ንትምህርቲ ብብሉፅነቱ ምኻዱ ይሕጒስኒ። ግን ከምዚ ካባኻ ክፍለ ዘይትደልዮ ሓውኻ ምስ ተፈለየ ብጣዕሚ እንታሽሙ ኮይነ። ግን ኣብኡ ኮይኑ እውን ወላ ሓንቲ ንዓናስ ኣይገደፈናን። ፕላስ ንኩላህና ፋሚሊ ኣይፈላልይን እዩ። ንገዛና እንተሰዲዱ ንማማ ሰደላ፣ ንዓይ ሰደለይ፣ ንሲና ሰደለይ። ንገዝኦም፣ ንኩሉ ብሓፂሩስ ኣይፈላልይን እዩ። ንሱ ሓደ ካብቲ ዝፍተወካ ናይ ኣሌክ ጠባይ። ካብኡ እውን ጉዕዞኡ ቀፂሉ ንኣሜሪካ ከይዱ፣ ኣብ ኣሜሪካ እውን ብዙሕ ድውለለይ። ኣነ ንኣሌክ ኣብ 2008 መወዳእታ 9 መጀመርያ ከባቢ እየ ዝፈልጦ፣ ብንግስቲ ዓለም ትብል ስራሕ። ሰብ ብደጊኡ እዩ ትመዝኖን ኢኻ። ከምኡ ይመስለኒ ነበረ ንዓይ ብልክዕ ማለት እዩ። ምስ ተላለና ኣብቲ ስራሕ ብሓንሳብ ክንሰርሕ ምስ ጀመርና ግን ከምዚ ናይ ሰማይን መሬትን ፍልልይ ኮይኑኒ ማለት እዩ። ንሰብ ሰብ ከብሎ ዝኽእል ባህሪ ኣብ ውሽጡ ኩሉ ወኒንዎ ኣሎ። ሰብ ነብሱ ይፈቱ እዩ እንድሕር ኢልካ፣ ባህልና ከምዚ ስሱዕ እዩ ማለት እዩ ዝግለጽ። ብኡ ንርድኦ ሰባት ብዙሓት ኢና፣ ግን ከምኡ ኣይኮነን። ነብሱ ይፈቱ ማለት ንሰባት እንኮላይ ከም ነብሱ የፍቅር ማለት እዩ። ኣብ ኣሌክ ከምኡ ነገር ርእየ ኣነ። ኣብ ደቂ ሰባት ዘለዎ ፍቕሪ ምስ መሳርሕቱ፣ ዋላ እውን ንዘይፈልጦ ሰብ ኣልዒልካ ትዛረብ ከለኻስ፣ "እውይ፣ ምሽ፣ እውይ፣ ዋበይ ትፈልጦ?" ብሎ ኣነኻ። እሞ ከምዚ እንድዩ? ንትፈልጦ ምሽ ኢኻ ሕጂ ንስኻ ክስታይ ክትኾን ትደሊ? ኣብቲ እሱ ዘይፈልጦ ነገር እውን ጥልቕ ኢልካ ክትዕልል ከለኻስ ክማሳኸን፣ ክድንግጽ፣ ገለ ክሪኦ ከለኹስ፣ "እዚ እቲ ናይ ብሓቂ ሰብ እዩ" ይብል ነይረ ብውሽጠይ፣ ኢለዮ እውን ነይረ። እንደ ኣምላኽ ብኸምዚ ክፈላልየና ስለ ዝኾነ ክኸውን ይኽእል፣ I don't know። ኣሌክ ኣብ ንእስነቱ ኣብ ክዋንና ኣብ ትልሂት ብሓንሳብ እናሳዕሳዕና ከለና ንፈለጥ። ኣዝዩ ጻዕዳ ልቢ ማለት ሲ ረሳሕ ልቢ ዘይሓዘ ኣዝዩ ንጹህ ልቢ ዝነበሮ ሰብ ኣሌክ እየ ኣነ ክገልጽ ዝኽእል። ካልኣይ ከዓ ጠባዩ ኣዝዩ ጥዑም፣ ለዋህ፣ ለጋስ፣ ርህሩህ፣ ኣዝዩ በቃ ፍቕሪ ነይሩ ኣሌክስ። ብዛዕባ ስርሑ እንድሕር ኮይኑ ከዓ ኣሌክስ ከቢድ እዩ። ፅቡቕ መሓውር ዘለዎ፣ ፅቡቕ ነብሲ ዘለዎ፣ ፅቡቕ መልክዕ ዘለዎ፣ ኣብ ትልሂቱ ንፉዕ፣ ምስ መሳርሕቱ ፍቕሪ። ኣሌክ ከም ሰብ ከማን ኣይኮርን እዩ። ፃሪፍካዮ ከማን ዘይኩሪ፣ ኣዝዩ ጥዑም እዩ ኣሌክ። ግን ኣምላኽ ስለ ዝመረፆ ኣምላኽ ወሲድልና። ኣይሞተን ከዓ። ንዓና ሕቖና ተኸርቲምና፣ ኣሌክ ጎዲልና። ኩሉ ካብ ኣሌክስ ኣነ ብዙሕ እፅበ ነይረ። ካብ ኣሌክ ብዙሕ ትምህርቲ እፅበ ነይረ። ብዙሕ ስራሕ ከዓ እፅበ ነይረ። እግዚኣብሔር ግን ፈቓዱ ኮይኑ ግን ስለ ዝመንጠለና ንዛረቦ ነገር የብልናን። ኣሌክ ከዓ ኣይሞተን። ክልተ በራውር ዝመስላ ቆልዑት ገዲፍልና ከይዱ። ከም ዘይሞተ እየ ከዓ ዝሪኦ። ናይ ኣሌክ ከቢድ እዩ። መራር እያ፣ ናይ ኣሌክ ሞት ኣዝያ እያ መራር። ከቢድ እዩ። ኣሌክ ኣብ ትልሂት መጀመርታ ንሞያ ከም ትልሂት ፈሊጡ ክኣትዎ እንከሎ ከባቢ 2000 ዓመተ ምህረት እዩ ነይሩ። ኣብዚ 2000 ዓመተ ምህረት ነቲ ሞያ ግዱስ ኮይኑ እዩ ኣትይዎ። ነቲ ሞያ ክኣትዎ እንከሎ ኣነ ብኣካል ከም ዝረኸብኮ ክስዕስዕ መፅየ ኣብ ዝበለኒ ግዜ ዝዝክሮ እየ። ከም ጭርቃን፣ "ዋ፣ እንታይ ክትስዕስዕ ወደይ? ደሓን ክትስዕስዕሲ ኣይትኽእልን ኢኻ።" ኖ፣ ኖ፣ ማዕረ ክንደይ ራእይ ከም ዝነበሮ ኣብታ ዘረባ እቲኣ ሓንቲ ቃል ወሲደ፣ "ደሓን ኣነ የእትወኒ ጥራይ እምበር ዝገብሮ ባዕለይ ይፈልጥ፣ ክጽዕር እየ" ኢሉ እዩ ኣትይዎ መጀመርታ ግዜ። ካብ ቤት ትምህርቲ ደንደን ጀሚርካ መማህርቲ ኢና ነይርና። ኣነ፣ ሙሴ፣ ኣሌክ። ካብኡ ጀሚርና በብሓደ በብወገንና ኢና ኣብቲ ትልሂት ቦታ ተራኺብና። ብዝያዳ ኣሌክ ግን ንዓ ክገልጾ ኣይክእልን እየ። ገለ ትውህብቶ ዘለዎ ሰብ እዩ። ማለት ንሳዕስዒት ዝተፈጠረ ሰብ ድዩ ንኻልእ ድዩ ክትገልጾ ኣይትኽእልን ኢኻ። ኣሌክ መግለጺ ዝበሃል የብሉን። ካብ መጀመርታ እትው ዝበልናሉ ኣሌክ መምህርና ቻንቹ ንጦብላሕታ ገይሩሎም ነይሩ። ንክልተ ፍሉያት ከማን ካባናሲ ፍሉያት ጦብላሕታ ዝገበረሎም ነይሩ። ንሳቶም ከዓ ኣሌክን ሙሴን እዮም። ማለት ብዙሕ ኢና ንሪኦም ነይርና። ንሕና ቁሩብ ንዓቢ ንኸውን ካብኡ ብዕድመ፣ ግን ጦብላሕታ ገይሩሎም ኣረኣእያ ዝነበሮም ሰባት ስለ ዝነበሩ ብሕልፊ ኣሌክ እቱ ካብ ድብል ጀሚሩ ክእለት ዘለዎ ባዕሉ ሒዝዎ ድመፀ፣ ምስ ተማሂርዎ እንድዒ ኣብ ገዝኡ ድዩ ሒዝዎ፣ ኣብ ገዝኡ ድዩ ድመሃሮ ነይሩ እቲ ባህሊ ኢኻ ትብል። እዚ ኩሉ ዓመታት ወላ ሰሪሕና ንሕናሲ ክንዲ ናቱ ብቕዓትሲ ክንመፅእ ኣይንኽእልን ኢና ነይርና። እትው ክብልን ኣሌክ ኣሌክ ክበሃልን። ምስ ኣሌክ ካብ ንእሽተና ኢና ንፋለጥ። ዳርጋ ፋሚሊ ኢና። ሓወይ፣ ንእሽተይ ሓወይ ክብሎ ድደሊ። ኣሌክ ድበሃል ኣሎ ሓወይ፣ መሰቱ እዩ። ማዕረ ማለት ዕሩኽ እዮም። ኣብ ርእሲ ብፋሚሊ ከዓ ብሓንሳብ ኢና ዓቢና። ዳርጋ ንዓይሲ ቤተ ገዛ እዩ፣ ስድራ እዮም። ኣቦይ ኣረፋይነ፣ ኣደ ማማ ኢትዮጵያ። ኣሌክ ከዓ ንእሽተይ ሓወይ እዩ። ንዓይ ፋሚልያይ፣ ሓወይ፣ ከምቲ ንእሽተይ ምዃኑ ከማን ንእሽተይ ኣይኮነን። ከምቲ ኩሉ ነገሩ ከማን ንእሽተይ፣ ከም ንእሽተይስ ኣይኮነን ነይሩ። ካብ ፋሚሊ ወፂእና እውን ብስራሓት እውን ንዛረብ እንድሕር ኮይና መሳርሕቲ ከማን ኢና። ኣብቲ ናይ ሞዴሊንግ ዝሰርሖ ነበረ ብሓንሳብ ሰሪሕና ኢና፣ ብሓንሳብ ኣብ ዝኾነ ቦታታት ጌርና ኢና ብሓንሳብ። ኣሌክ ንስድራ እንዳ ኣረፋይነ ጥራሕ ኣይኮነን ጠፊእዎም፣ ዋላ ንኹሉ ህዝቢ ኤርትራ እዩ ዳርጋ ጠፊኡ ክንብል ንኽእል። ብዝኾነ ኣሌክስ እንድዒ ከምዚ ክኸውን ኣይትጸበዮን ኢኻ። ብዙሕ ትጽቢት ነይሩና ካብኡ። ካብ ኣብቲ መጀመርታ ዝጀመርናሉ እዋን እውን ቶፕ ከይድናስ ብዓለም ደረጃ ከነፍልጥ፣ ብዓለም ደረጃ ሽም ከነጸውዕ ባህጊ ነይሩና ካብ መጠን ንላዕሊ። ኣሌክ ገይርዎ። ካብቲ ዝገርመካ ብዕድመ እውን ንእሽተይ እዩ ነይሩ ኣሌክ። መጀመርያ በዚ ዘጋጠመ ናይ ወድናን ሓውናን ኣሌክስ ዓሚቕ ሓዘን ክገልጽ እደሊ። ንወደብቲ ናይዚ መደብ ከኣ ብልቢ የመስግነኩም። ነዚ ከምዚ ዓይነት መደብ ክተዳልዉ ምሕሳብኩም ናይ ብሓቂ ነዚ መንእሰይ እዚ ዝግብኦ ክብሪ ሂብኩም ኣለኹም ኢለ እየ ዝሓስብ። ኣሌክ ከኣ እግዚኣብሔር ኣምላኽ ኣብ መንግስተ ሰማይ ይቀበሎ። ንኩሎም ቤተሰቡ፣ ፈተውቱ፣ መሳርሕቱ ከኣ ጽንዓት ይሃቦም እብል። ቀጺለ ኣሌክስ ኣብ ሞያ ናይ ትልሂት ካብቶም ዓቢ ተስፋ ዝነበሮም መንእሰያት ምዃኑ እዝክር። ብተፈጥሮኡ ነቲ ሳዕስዒት ዝተፈጥረ፣ ነዚ ሞያ እዚ ዝተፈጥረ መንእሰይ እዩ ነይሩ። እቲ ናይ ምስዕሳዕ ተውህቦኡ ኣጽኒሕና፣ ዋላ ኣብቲ ንባዕሉ እቲ ቅርጹ፣ እቲ ፊዚካል ፕሮፖርሽን ንብሎ፣ ብተፈጥሮኡ ምልምል እዩ ነይሩ። ካብ ክሳድ ጀሚርካ ነዊሕ ክሳድ እዩ ዘለዎ። ካብ ክሳዱ ክሳብ ዓንዲ ሕቖኡ፣ ካብ ዓንዲ ሕቖኡ ክሳብ ኣብራኽ፣ ካብ ኣብራኽ ክሳብ እግሪ ዘሎ ኣቃውማ ናይ ኣካላት ብተፈጥሮኡ ምልምል ነዊሕ እዩ። ድሕሪኡ ኸኣ እቲ ናይ ምስዕሳዕ ተውህቦኡን ክእለቱን ከኣ ኣዝዩ ንኡድ፣ ብሉጽ፣ ካብቶም ብሉጻት ዝበለጸ ተውህቦ ነይርዎ። ንሞይኡ ዘሰንዩ ነገራት ንኽመሃር ከኣ ጽን በሃላይ እዩ ነይሩ። ጸቢቐ ዝክሮ እየ። ኣብቲ ናይ በዓላት መደባት ዝከረኒ፣ ቁመቱ ነዊሕ ከሎ ሓደ ሓደ ግዜ ቅድሚት ይሰርዖ ነይረ ኣነ። ንሳዕስዒት ክትሰርዕ ከለኻ መቸም ብሓጸርቲ ጀሚርካ እንዳነዋሕኻ ክትኸይድ ዝበዝሕ ከምኡ እዩ። ግን ኣብ ቅርጺ መጺኻ ብነዋሕቲ እውን ምጅማር ተኽእሎ ስለ ዘሎ፣ ንሱ ኸኣ ዓቕሚ ስለ ዘለዎ፣ ንዕኡ ክብል ሓደ ሓደ ግዜ ብነዋሕቲ ዝጅምረሉ ግዜ ነይሩ። ኣብ ብዙሕ መደባት ናይ ሳዕስዒት ኣብ ቅድሚት ይሰርዖ ከም ዝነበርኩ ይዝከረኒ። ንምንታይ፣ ተዓጻጻፊ ኣካላት፣ እቲ ናይ ገጽ ስምዒታት መግለጺ ልዑል ነይሩ። እቶም ንሳዕስዒት ኣድለይቲ እዮም ዝበሃሉ ረቋሒታት ዘማልአ መንእሰይ ከም ዝነበረ ጽቡቕ እየ ዝዝክር። ድሙቕ ኮኾብ፣ ጸሓይ ሓቂ ፍቕሪ ዝመትከሉ፣ ድሙቕ ኮኾብ ንትልሂት ማእዝኑ፣ ወዲ ጥበብ ንጥበብ ማእገሩ፣ ዕጽፍ ዝርግሕ ዝብል ተምሳል ሓረግ ኮይኑ፣ ምነዶ ክብሎ ዘይነጽፍ ፈልፋሊ፣ ንጉስ ሓሳብ ዘየቋርጽ ምንጪ፣ በዓል ወኒ ሰቐጥቀጥ ኣመሉ፣ ደኺመ ዘይብል ሰሓቕ ፍርቂ ሓይሉ፣ መዕቆቢ ሰብ ሰብ ዝስሙ፣ ሕያዋይ ጓሳ ዘየቋርጽ ፍቕሩ። እወ፣ ብርሃን ነይሩ ምርኣይ ንዝሰኣኑ፣ ክዳን ነይሩ ንዝዓረቑ ንዝቖረሩ፣ ነይርዎ ሓልዮት ዝልግሱ ሰሓቕ ዝድራሩ፣ ወሃቢ ሕቡእ ግንዖ ልማዱ። ምሂርና ኸኣ ንዝበደለካ ይቕረ ምዃኑ መልሱ፣ በዓል ወኒ ልብና ሰፈሩ፣ ድሙቕ ኮኾብ ንጥበብ ዝፋኑ፣ ምሳና ዝነብር ከምኣ ኢሉ ብህያው። ብርሃንን ጸልማትን ኣብ ዝፋጠጡላ ዓለም፣ ዘለኣለማውነት ክህሉ ዝከኣል ኣይኮነን። ርትዕን ፍትሕን ኣብ ዝደነኑላ፣ ሓቅን ፍቕርን ኣብ ዝዘኽተሙላ ናይ ፈተና ዓለም ክሳብ ዝሃለኻ፣ ዘለዋኻ ምርጫ ክልተ ጥራይ እየን። ንሰን ድማ፣ ንስኻ ሰብ ክሳብ ዝኾንካ፣ ነታ ብሓይሊ ፈጣሪ ዝተዋህበትካ ህይወት ንምምራሕ ክትሕዞ እትኽእል መምርሒ ፍቓድ፣ ሰብ ኮይንካ ሰባዊ ጎደና፣ ወይ እውን ሰብ ኮይንካ ሰብኣዊ መንገድን መትከላትን ምኽታል ጥራይ እዩ። ኣብ ዓለም ኣብ መንጎ ሰባውነትን ሰብኣውነትን ዘሎ ርሕቀትን ፍልልያትን ንምፍላጥ፣ እትሕተቶ ሕቶን ንምምላስ፣ ሓቀኛ መንገዲ ህይወትን ዘለኣለማውነትን ኣለሊኻ፣ በቲ ልክዕ ጎደና ንኽትምርሽ እትኸፍሎ ዋጋ እንተ ደኣ ኣሎ፣ መንፈሳዊ ርድየትን ኣእምራዊ ንቕሓትን ጥራይ። ኣብዚ እቲ ራእይ ናቱ ኸኣ ንናይ ነዊሕ ጠሚቱ ዝሓዞ ጉዳይ እዩ ነይሩ። ናይ ነዊሕ ጠሚቱ ክብል እንከለኹ፣ እዚ ሕጂ በጺሕዎ ዘሎስ ዳርጋ ጠሚትዎ ነይሩ ተበልኩ ዘጋነንኩ ይመስለኒ። ኣሌክ ሓደ ክጅምሮ እንከሎ ነዚ ስራሕ ስጋዕ ጸቕጢ ዝነበሮ ብገዛ ነይሩ እዩ። ንጸቕጢ ናይ ገዝኡ በዲሁ እዩ ንትልሂት ከም ሞያ ሒዝዎ። ስጋዕ ኣይትውጻእ ተባሂለ ካብ ገዛ፣ ከምዚ ተባሂለ ካብ ገዛ እንዳተባህለ ብዙሕ ይሽገር ከም ዝነበረ ዝክሮ እየ ኣነ። ነዚ ኩሉ በዲሁ ከም ሞያ ሒዙ ንትልሂት ንዕኡ ኮይኑስ ንብጾቱ ዝምህረሉ ግዜ በጺሑ ነይሩ እዩ። ሓደ፣ እቲ ተገዳስነት ሎማዓንቲ ዝሃብካዮ ስራሕ ኣብ ገዝኡ ከም ዘይድቅስ ኣነ ብዙሕ ኢንፎርሜሽን ነይሩኒ። ከይዱ ኣብ ገዝኡ ገዛ ዓጽዩ ነቲ ዝተዋህቦ ስራሕ ቀጥቂጡ ዝመጽእ ዝነበረ ሰብ እዩ ነይሩ። ዕዉት ከኣ ኮይኑ ኣብ መወዳእቱ። ምስዚ ጎኒ ጎኒ እዚ ዝኸይድ ምስቲ ሞይኡ ምስ ዝተፈላለዩ ተላሃይቱን ብጾቱን የሕዋቱን ዝነበሮ ልውህናን ልግስናን መዘና ኣይነበሮን። ደንጋጺ፣ ኣብቲ መጀመርታ ቁሩብ ይደሃል ነይሩ፣ ዳሕራይ ግን እንዳተረረ እንዳፈለጦ ምስ መጸ እቲ ሞያ ደንጋጺ፣ ብዛዕባ ሰብ ዝተሸገረ ሰብ ይድንግጽ፣ ዝተሸገረ ሰብ ይሕግዝ ከም ዝነበረ ከም ታሪኽ ኩሉ ሰብ ዝፈልጦ እዩ። ኣሌክ ንዓና ጥራሕ ኣይኮነን ወይ ንኹሉ ንተላሃይቲ ጥራሕ ኣይኮነን፣ ንኹሉ ሰብ እዩ ጠፊእዎ ዘሎ።